ሰላም ክቡራት ተኸታተልቲ ባርከስ ከም ተለመዱ ድማ ዕለታዊ ሰበር ዜናታት ሒዘልኩም ቀሪበ ኣለኹ። ፈለማ ግን ቅነታት ዜና ናባኹም ከብል ካብ መንግስቲ ትግራይ ዝተዋሃበ እዋናዊ መግለፂ ኣሎ ናባኹም ከብል እዮም። ካብ ተወሳኺ ድማ ካብ ወታደራዊ ኮማንዶ ሰራዊት ትግራይ ኣብ ግንባር ሸረሪና ዝተገበሩ ዓውታት ዝርዝር እቲ ዜና ሒዘልኩም ቀሪበ ኣለኹም። መግለፂ ምውፃእን ምጭራሕን ይኣክል ናብ ግንባር ይተኣተው ኣባላት ሰራዊት ትግራይ ኣርሚ ሰብዓ ሓያል ናይ ቃልሲ ፃውዒት ኣቕሪቦም ኣለዉ። እዚኣቶምን ካልኦትን ምሳና ፀኒሖም ክሰምዑ ኢኹም። ሰናይ ምክታል ክኾነልኩም እንዳተመነኹ ሰብስክራይብ እንዳገርኩም ድማ ሓድሽ ሓበሬታ ክበፅሓኩም ግበሩ። ፈለማ ግን እቲ ወታደራዊ ኮማንድ ዘውፅኦ መግለፂ ናባኹም ከብል ውዕሎ ግንባር ሸረሪና ትግራይ 25 ሓምዳ 2018 ዓመተ ምህረት ፈርካሽ ወተሃደራዊ ዓብዪ ኣሕመድ ኣብ ልዕሊ ሃገራት ምዕራብ ትግራይ ዝጀመሮ ቁልዕ ኩናት ሓየተ ሰራዊት ትግራይ ዕርዱ ንዘይምድፋር ኣብ ስጦም ምክልኻል ፀኒሑ እዮም። መጥቃዕቲ ሰራዊት ዓብዪ ኣሕመድን መሻርክትን ኣፍሽልዎ ድማ ጀግንነት ዝሓለገቱ ዓርሞሸሽ ኣህዱታት ምዕራብ ግንባር ናብ ሙሉእ ፀረ መጥቃዕቲ ተሰጋጊረን ኣብ ልዑል ፀላኢ ከቢድ ዕንወት ኣውሪደን እየን። ኣብዚ ውግእ ዝተሳተፉ ጉጅለ ዕጡቓት ሓይልታት ዓብዪ ኣሕመድ ምዕራብ እዚ ጀንጃዊ ምልሻ ዳዕማል ሰሪዕ ዘብዒ ተከዘ ዝተሰመያ ዕጡቕ ሓይሊ ምልሻን ፖሊስን እዮም። ኣብ ፀላኢ ዝወረደ ናይ ሰብን ወተሃደራዊ ንብረት ኪሳራ ክንርኢ ከለና ድማ ምሩቕ ሓይሊ ሰብ 371 እንትኸውን 266 ወተሃደራት ዓብዪ ኣሕመድ እንትኾኑ 7 ፖሊሳት 37 ሚሊሻ 61 ዕጡቓት ዘብዒ ተከዘ ጃንጁ እዮም። ዝሞቱ ድማ ክንርኢ ከለና 1297 ጠቕላላ ዝሞቱ እንትኾኑ 943 ወተሃደራት ዓብዪ ኣሕመድ ክኾኑ ከለዉ 132 ዕጡቓት ዘብዒ ተከዘ ጃንጁ እዮም። 213 ሚሊሻ ጎንደር 9 ፖሊስ ድማ ኣለዎም። ቁስላት ንሆስፒታላት ሕሞራን ዳንሻን ጎንደርን ገዲፍና ዝተማረኸ ንብረት ክንርኢ ከለና ድማ ሓንቲ ኣምቡላንስ፣ ሓንቲ ናይ ማይ መጓዓዚት ኦራል፣ ሓንቲ ዙ 23 ዝፀዓነት ኦራል፣ 2 ድሽቃ ዝተገጠመለን ፓትሮል፣ 1 ተተኳሲ ዝፀዓነት ኦራል፣ 2 መድፍዕ ዝጎታ ትራክተራት፣ 1 ሞርታር 182 3 ድሽቃ 13 ብሬን 903 ክላሽን 93 ወተሃደራዊ ሬድዮ ብርክት ዝበሉ ተተኮስን ወተሃደራዊ ንብረት ፀላኢ ተመንዚዑ እዩ። ዝተቃፀለ ንብረት ብወገን ፀላኢ ክንርኢ ከለና ድማ 2 ኣምቡላንስ 3 ኦራል 1 ዙ 23 ዝተገጠመልና ፓትሮል 3 መድፍዕ ዝጎታ ትራክተራት ተቃፂለን ኣለዋ። ኣብዚ ሕጂ እዋን ድማ ኣብ ሕሞራን ከባቢኣን ጆኖሳይደር ስርዓት ብልፅግና ኩናት ጠጠው ካብ ዘብለሉ ሰዓት ጀሚሩ ክሳብ እዛ ሰዓት እዚኣ ስልኪ ይኹን ኢንተርኔት ሙሉእ ንሙሉእ ዓፂዎ ይርከብ። ካብ መንግስቲ ትግራይ ዝተዋሃበ መግለፂ ክንርኢ ከለና ድማ ጆኖሳይደር ውልቀ መላኺ ስርዓት ብልፅግና ብዕለት 25 ሓምለ ካብ ወጋሕታ ጀሚሩ ኣብ ምዕራብ ትግራይ ብኣንፈት ሸረሪና ኣብ ልዕሊ ሰራዊት ትግራይ ቁሉዕ ውግእ ከም ዝኸፈተ ይፍለጥ። ኣብቲ ውግእ ህፁፃት ሓይልታት ተደገፍ ተባሂሎም ዝፅውዑ ብሓማድ ሓመድ ዳጋሎ ሒምቲ ዝምራሕ ዕጡቕ ሓይሊ ሱዳን ካብቲ ከባቢ ተገዲዶም ዝተኣከቡ ዕጡቓት እውን ዝተሳተፍሉ ኮይኖም ዕሱብ ሰራዊት ጆኖሳይደራዊ ውልቀ መላኺ ስርዓት ብልፅግና ብዕስለ ተዳጒኑን ኣለኒ ዝበሎ ኩሉ ዓይነት ዓቕምን ሓይሊ ምድሪ ሓይሊ ኣየር ተጠቒሞም ካብ ወጋሕታ ጀሚሩ ክሳብ ባጋ ምሸት ተደጋጋሚ መጥቃዕቲ ከካይድ ፈቲኑ እዩ። ይኹን እምበር ፍትሓዊ ዕላማ ተሓንጊቱ ድሕሪ ስዋኣተይ ሕድሪ ስዋኣታይ ይዕብር ዝበለ ጀግና ሰራዊት ትግራይ ነቲ ተሃንዲዱ ዝመፀ ወራሪ ብምምካት ንሕልሚ ፀላኢ ከፍሽሎ ክኢሉ እዩ። ብምዃኑ ሰራዊትና ሎም እውን ከም ቀደም ብቕያ ዝዝንቶ ንታሪክ ዝስነድ ዘኹርዕ መስተንክራዊ ጀግንነት ፈፂመሎም ክብርን ሞሳን ድማ ይግብኦ። እቲ ተዳጒኑ ዝኣተወ ዕሱብ ሰራዊት ብልፅግናን መሻርክቱን ንምርኣይ ብዝሕዚ መንገዲ ዝሃለቐ ኮይኑ ሕዚ ትካላት ጥዕና ምዕራብ ትግራይ ጎንደርን ከባቢኡን ብውግኣት ፀላኢ ዓብለቕለቕ ኢለን ይርከባ። ነዚ ስዒቡ ኣብቲ ከባቢ ዝተፈጠረ ምድንጋፅ ንምሽፋን ብዙሓት ውግኣት ብኣውሮፕላን ተፃዒኖም ናብ ካልኦት ከባቢታት ኢትዮጵያ ተወሲዶምን ይውሰድን ኣለዉ። ብልፅግና
ንህዝቢ ትግራይ እንዳብረሰ ፈጺሙ ክድቅስ ኣይኽእልን። ብምዃኑ ትማሊ ዝፈተኖ ብዕስለ ዝተሰነየ ወራር ኣብ ዝኾነ እዋን ብዝኾነ ኣንፈት ክቆፅል ከም ዝኽእል ኣየጠራጥረን። ህዝቢ ትግራይ ድማ ህልውንኡን ድሕንነቱን ሉዓላውነቱን መሰሉን ንምውሓስ ሕጋውን ተፈጥራውን መሰል ኣለዎ ዝበለ መንግስቲ ትግራይ ስለዚ ኣብ መንጎ ምብራስን ምህላውን ኣብ ዝካየድ ግጥም ዓወት ናይ መን ምዃና ዓለማዊ ተመክሮ ኮነ ናይ ባዕልና ህያው ታሪክ ምስክር እዩ ዝበለ መንግስቲ ትግራይ ክብርን መጎስን ጀጋኑ ስዋኣትና ዘበትን ብሄራዊ ብርሰት ብሄራዊ መንግስቲ ትግራይ 26 ሓምለ 2018 ዓ.ም መቐለ ኣብዚ ሕጂ እዋን ካብ ግንባራት ብዝወፁ ዘስደምም ወተሃደራዊ ዜናኦም ጀጋኑ ኣባላት ሰራዊት ትግራይ ኣርሚ ሰብዓ ዘለዎ ናይ መወዳእታ ናይ ፅንዓት ቅዋም ናይ ቃልሲ ኣንፈት ዝሕብር ሓያል መልእኽቲ ኣመሓላሊፎም ኣለዉ። እቶም ተጋደልቲ ኣብ ዝሃብዎ መግለፂ ሕጂ እዋኑ መግለፂ ምውፃእ ጥራሕ ዘብቅዐሉ እዩ። መግለፂ ምውፃእን ምጭራሕን ይኣክል ብግልፂ ናብ ተግባር ይተኣቶም ላዕላውነትናን ህላውናን ብተግባር ንውሕሰሉ ግዜ ሕጂ እዩ። ንመላእ ህዝቢ ትግራይ ኣመራርሓ ናይ ተግባር ናይ ፅንዓት ፃውዒት ኣቕሪቦም ኣለዉ። እዚ ካብ ግንባር ኣርሚ ሰብዓ ዝወፀ ናይ ጀጋኑ ፃውዒት ሰራዊት ትግራይ ንዝኾነ ናይ ፀላኢ ወተሃደራዊ ትንኮሳን ወራርን ብተግባር ንምምካት ኣብ ዝለዓለ ናይ ውግእ ድልውነት ከም ዝርከብ ብግብሪ ዘረጋገፀ እዩ። ወተሃደራውን ፖለቲካውን ተንተንቲ ከም ዘስምርሉ እዚ ብኣባላት ኣርሚ ሰብዓ ዝተመሓላለፈ ናይ ተግባር ፃውዒት ህዝቢ ትግራይን ሰራዊትን ካብ ናይ ቃላት መግለፂታት ወፂኦም ብሓደ መስመር ናይ መወዳእታ ናይ ህላወ ናይ ሉዓላውነት ውሕስና ንምርግጋፅ ዘለዎ ጥንኩር ድልየት ዘርኢ እዩ። እቶም ተጋደልቲ ኣብ ዘለዎ ወተሃደራዊ ቦታታት ብፅንዓት ብምስላፍ ንመሬትን ህላወን ህዝቢ ትግራይ ዘስግእ ዝኾነ ሓይሊ ብተግባር ናይ ምምካት ስጉምቲ ዓፀፋዊ ምላሽ ክህቡ ምዃኖም ገሊፆም ኣለዉ። ኣባላት ሰራዊት ትግራይ ኣርሚ ሰብዓ ኣብ ግንባር ሸረርና ዘረኣይዎ ሓያል ናይ ምምካት ስጉምትን ዝፈፀሞ ብሉፅ ጅግንነትን ዝፍለጥ እዩ። ፀላእቲ ካብ ግንባር ሸረርና ብዝገበርዎ ናይ ትንኮሳ መጥቃዕቲ ንሰራዊት ትግራይ ንምርዓድ ዝገበርዎ ፈተነ ብጀጋኑ ኣባላት ኣርሚ ሰብዓ ብዝተገበረ ብሉፅ ናይ ፀረ መጥቃዕቲ ናይ ከበባ ስጉምቲ ሙሉእ ብሙሉእ ክፈሽልን ክብርዕንን ተገይሩ እዩ። እዚ ናይ ፀላኢ ናይ ምውራር ሕልሚ ኣብ መሬት ብከቢድ ናይ ሰራዊት ምብታን ዝተፈፀመ እንትኸውን ነቲ ወራር ሓይሊ ዓብዪ ናይ ክሳራታት ኣጋጢምዎን ሓፊሩን ተዋሪዱን ካብቲ ቦታ ክምለስ ተገዲድሎም። ወተሃደራውን ፖለቲካውን ተንተንቲ ካብቲ ግንባር ከም ዝረድዎም እዚ ብኣባላት ኣርሚ ሰብዓ ዝተፈፀመ ሓያል ናይ ምምካት ጅግንነት ሰራዊት ትግራይ ኣብ ዝኾነ ናይ ግንባር መስመር ኣብ ዝለዓለ ናይ ውግእ ድልውነት ናይ ፅንዓት መንፈስን ከም ዝርከብ ዘረጋገፀ እዩ። እቲ ፀላኢ ብዝተፈላለዩ ኣንፈታት ናይ ትንኮሳ መጥቃዕትታት ብምኽፋት መሬት ንምቁፃር ዘካይዶ ወፍሪ ኣብ ቅድሚ እቲ ሓያል ናይ ኣርሚ ሰብዓ ናይ ጅግንነት ክስበር ናብ ናይ ስዕረት ሕስረት ክኣቱ ተገይሩሎም። እምበር ገሰ ክብራት ተኸታተልትና ትንሎም ዝነበረኒ ዜና ዝመስል ነይሩ። እስካብ ሕጂ ዝሃተልኩም እንዳመስከንኩ ሕጂ እውን ሰብስክራይብ ምግባር ሓደሽቲ ሓበሬታ ክበፅሐኩም ግበሩ። ይቕኒየለይ።